Which vehicle should you allow extra room as you overtake them? ነይቲ ተሽከርካሪት ኢና ዝያዳ ቦታ ንገድፈላ ክንሓልፋ ከለና ይብለና ኣሎ ካብዚአን ሳይክላ ክትከውን ምክንያቱ ሃንደበት ኣብ እምኒ ገለ ክፀንሕ ክእል ቅድሚኦም ማለት እዩ ነታ እምኒ ከወግዱ ናባና ክኣትዉ ስለ ዝኽእሉ ወይ ንፋስ ብላው ገብሮ ንፋስ ደፊኦም ናባና ክኣትዉ ክእሉ ብዝኾነ ምክንያት ጥው ኢሎም ናባና ክመፁና ስለ ዝኽእሉ ቦታ ክፊሕና ንሓልፎም ሳይክል እዮም ማለት እዩ How should you overtake horse riders? ፈረስ ተሰቂሎም ዝኸዱ ሰብ ከመይ ጌርና ንሓልፎም ኣለና ይብለና ኣሎ ብጣዕሚ ቀስ ክንብል ኣለና ስፒድና ኣክፊሕና ከዓ ንሓልፎም drive slowly and leave plenty of room እዚኣ ትኸውን መልሳ ማለት እዩ What should you do if you want to turn left at a junction where pedestrians have started to cross? pedestrians እዚኦም ሰብ ናሃለዉ ዝሰግሩ ኣለዉ ናብኣ ክንጥወደል ኢና እንታይ ክንገብር ኣለና ብለና ኣሎ ቀስ ኢልና ወይ ደው ኢልና ክሳብ ዝሰግሩ ንፅበዮም ማለት እዩ give way to them give way ማለት ቀዳምነት ንዕኦም ክንህቦም ኣለና ማለት እዩ give way to them You're driving in a slow moving queue traffic What should you do just before changing lane ትራፊክ ኣሎ ቅድሜና ማራ ቀስ ኢሉ ከይድ ኣሎ እተን ብዙሕ መካይን ማለት እየን ማራ ቀስ ኢለን ንኸድ ኣለዋ ንሕና ኸ ላይን ክንቅይር ደሊና ግን እንታይ ክንገብር ኣለና ቅድሚ ላይን ምቕያርና ብለና ኣሎ ሕጂ ብዙሓት መካይን ቀስ ኢለን ንኸዳ እንድሕር ኣለዋ ሳይክሊስት ዝኾኑ እዚኦም ሞተር ሳይክሊስት ማለት እዮም ብመንጎ ክሓልፉ ይኽእሉ እዮም ሽው ኢሎም ብመንጎ ክሓልፉ ስለ ዝኽእሉ ላይን ክንቅይር ከለና ንዕኦም ክንጥንቀቐሎም ክንክእል ኣለና ማለት እዩ to look for motorcyclists filtering through the traffic. You're driving past a lane of parked cars. بزن حلف علينا بزن parked cars بمونغان. What should you do if a ball bounces out into the road? كعصان دحر بيت مونغو مكان دحر متسع قلعة هذا دحر إنكو تزي مالتي. جيتا كعصان دحرينا قلعة هو تخلص كذلو تدحريه تدحر تاعصو كسلنا دويلنا عقل ጌርና ህንጽብ ያለና ማለት እዩ የተዋላ ነታውሰል ኢልዋዲ ኸይድ ወይ ቀሲልና ርኢና ገደን ሓሊፍና ማለት እዩ ካብዘና አማራጭ እንታይ ክትከውን slow down ቀስ ንበል be prepared to stop for children ደው ንክንብል ቆልዑ ከይመፁ ደው ክንብል ድልዋት ክንከውን ኣለና ማለት እዩ where should you take a particular care to look for motorcyclists and cyclists ማዕሲና ንሳይክልን ሞተርሳይክልን ብጣዕሚ ክንጥንቀቐሎም ዘለና ብለና ኣሎ ኣብ ጃንክሽን ኢና ማራ ንጥንቀቐሎም እቲ ምክንያት ከዓ ክንጥወን ከለና እቲ ዊንድ ስክሪን ፒላርስ ንብሎ ኣብ ስእሊ ክሪአኩም እየ እዚ ዊንድ ስክሪን ፒላርስ ሞቶ ክንጥወ ከለና ሞቶ ወላ ብቅድሜና እንተሎ ምናልባት ክሽፍኖ ክእል እዩ እዚ ከየርኤና ክእል እዩ ማለት እዩ እዚ ብጣዕሚ ንጥንቀቐሎም ኣብ ጃንክሽንስ ክንጥወን ከለና ሞቶ ተኣክል ኣብዚ ብደገ ማለት እዩ ክትሕባኣና ስለ ዝኽእል እዚ ክሽፍነና ስለ ዝኽእል ንዕኦም ዝያዳ ጥንቃቐ የድልየና ማለት እዩ እዚ ዊንድ ስክሪን ፒላርስ ይበሃል Why is Toucan crossing different from other crossings? እዚኣ Toucan crossing ትበሃል ሰለስተ ክንደይ ዓይነት ክሮሲን ኣሎ ቱካን ኣሎ ፑፊን ፔሊካን ዜብራ ክሮሲንግ ኣሎ ግን እቲ በዓል ቱካን ፑፊን ፔሊካን ትራፊክ ላይት ክሮሲንግ እዩ ሕጂ እዚኣ ቱካን ትብል ሳይክልን ኣጋርን ብሓንሳብ ክሰግሩላ ዝኽእሉ ማለት እያ ብኸመይ ክንሕዛ ንኽእል ቱካን ክልቲኦም ቱካን ሳይክልን ኣጋርን ብሓንሳብ ክሰግሩላ ክእሉ እቲያ ፔሊካን ትብል ፍላሽ ትገብር ስቂላ ማለት እዩ ሰጊሮም ከለዉ ወላ ፍላሽ ትገብር ናፃ ምስ ኮነ ትሰግረላ እታ ፑፊን ከዓ ብሰንሰር ኮንትሮል ኮይና እቲ ሰብ ከይሰገረ እሳይ ትቕየርና ማለት እዩ ሕጂ እዚኣ ቱካን ግን ብምንታይ ንፈልያ ክልቲኦም ካን ክሮስ ክልቲኦም ክሰግሩ ክእሉ እዮም ብከምኡ ንሓዛ pedestrian and cyclists can use it together Who may use Toucan crossings? እስያ ተሕቶ
إذا قديمنا خلينا نحن cyclists and pedestrians. Why do motorcyclists wear bright clothing? motorcyclists them so motors ንምንታይ እዮም ኣንጸባራቒ ክዳን ዝኽደኑ ብለና ኣሎ መታን በቐሊሉ ክረኣዩ መብራህቲ እንድሕር ብግዜ ምሸት ብፍላይ መብራህቲ እንድሕር ኣብሪሕካሉ እቲ ክዳኖም ይውላዕ ማለት እዩ ቀልጢፎም ከዓ ንኽረኣዩ ይሕግዞም to make them more visible. What does it mean if you see a pedestrian with a dog that has yellow or burgundy coat? እጂ ብጫ ወይ ከዓ በገንዲ ኮት ዝተኸደነ ከልቢ ትሕብሪ ከርእየኩም እየ ከምዚ ማለት እዩ ከምዚ ዓይነት ዝተኸደነ ከልቢ ዝሓዘ ሰብ ድሕሪ ኢና ፀማም ክኸውን ይኽእል እዩ እጂ እቲ ከልቢ ፀማም ሰብ ክሕግዝ ትሬን ዝኾነ ከልቢ ማለት እዩ ከምኡ እንድሕር ኢና ክንጥንቀቐሎም ኣለና ምክንያቱ እታ መኪና እንዳቐረበት ክሰምዑ ኣይክእሉ እዮም እቶም ሰባት ማለት እዩ You are approaching a roundabout. What should you do if a cyclist ahead is signaling to turn right? The cycle ንየማን ገፁ ክጥወ ኢሉ እንድሕር እንዳመልከተ ኸይድ ኣሎ ኣብ ጀራ ፊዮሪ እንታይ ክንገብር ኣለና ብለና ኣሎ ቀዳምነት ክንህቦ ኣለና እንደገና ብዙሕ ቦታ ከዓ ክንገድፈሉ ኣለና ማለት እዩ Give the cyclist plenty of room. ብዙሕ ቦታ ክንገድፈሉ ክንክእል ኣለና You're waiting to come out of a side road. ካብ ንእሽተይ ፅርግያ ንፅበ ኣለና ክንፅበ ዓቢ ፅርግያ ማለት እዩ Why should you look carefully for motorcycles? ንሞቶ ሰብ ሞቶ ንምንታይ ኢና ዝያዳ ጠንቃቕ ክንገብረሎም ዝግባአና ብለና ኣሎ ሕጂ እዞም ሰብ ሞቶ ንእሽተይ ነገር ወይ ገረብኹን ወይ ዝኾነ ነገር ክሽፍኖም ስለ ዝኽእል ንዖም ኢና ዝያዳ ጠንቃቕ ንገብረሎም ካብ መካይን ላዕሊ ማለት እዩ Motorcyclists can easily be hidden behind obstructions. Obstruction ዝኾነ ነገር ክኸውን ይኽእል ወላ ፓርክ ዝኾነት መኪና ትኸውን ወላ ቢን ኣብ ደገ ህሉ ዝኾነ ዓይነት ክኽውለና ዝኽእል ማለት እዩ ብኡ ክሕብኡ ስለ ዝኽእሉ ዘይክንሪኦም ንኽእል ኢና እሱ ክውሎም ይኽእል ማለት እዩ Why do motorcyclists use dipped headlights in daylight? እቲ ዲፕት ሄድላይት እቲ መብራህቲ ንምንታይ ወሊዖሞ ኸዱ ሰብ ሞቶ ብለና ኣሎ ምክንያቱ እሱ እንተወሊዖሞ ዝያዳ ንኽረኣዩ ይሕግዞም እንጂ እንታይ ክትከውን so that the rider can be seen more easily እቲ በዓል ሞቶ ብቐሊሉ ክረአ ይሕግዞ ማለት እዩ እቲ ቃላት ምናልባት ከየደርብሸኩም እቲ ኣሳልሰይቲ እንድሕር ኢና ሕጂ ንኣብነት to improve the rider's vision እቲ እዚኣ ማለት ነቲ በዓል ሞቶ ዝያዳ ንኽርኢ እያ ትብለና ዘላ ይሕግዞ ትብለና ኣላ ማለት እዩ እታ ቀዳሚት ግን እቲ በዓል ሞቶ ዝያዳ ንኽረአ ይሕግዞ ትብለና ኣላ ሕጂ ቅርብ ስለ ዝተገማጠለ ከየደርብሸኩም so that the rider can be seen more easily Why do motorcyclists often look around over their right shoulder just before turning right? ሰብ ሞቶ ንምንታይ እዮም ንየማን ክጥወዩ ከለውስ በቲ የማናይ መንክቦም ይርእዩ ይብለና ኣሎ ምክንያቱ ኣብቲ ብላይንድ ስፖት ንብሎ ብመስትያት ዘይሽፈን ቦታ ብመስትያት ከርእዮም ዘይክእል ቦታ ንኽርእዩ ማለት እዩ ዝኾነ ነገር መኪና ትህሉ ወላ ገለ ትህሉ ኣብታ መስትያቶም እንድሕር ዘይርእይዋ ኣለዉ ብየማናይ መንክቦም ጥው ኢሎም ቸክ ክገብሩ ክእሉ ማለት እዩ to check for traffic in their blind area. You see a horse rider as you approach a roundabout. What should you do if they are signaling right but keeping well to the left? ሕጂ ኣብ ፈረስ ተሰቕለ ሰብ ወይ በዓል ሳይክል የማን እንዳመልከተ ንፀጋም ገፁ እንድሕር ከይዱ እንታይ ክንጥንቀቐሎም ኣለና ምክንያቱ እቲ ማእከል ፅርግያ ፀሊኦሞ ከምኡ ክገብሩ ክእሉ እዮም ናብ ዘመልክቱ የመልክቱ ንሕና ብድሕሪት ዓቕሊ ጌርና ክንፅበቕ ንክእል ኣለና ሕጂ እንታይ ትኸውን stay well back ብድሕሪት ኣብ ድሕሪት ክንፅበቕ ንክእል ኣለና እሶም ናብ ዘመልክቱ ወድዮም ወላ ናብ ብሓፂሩ
ካብ ቅድሜና ናብቲ ዝደለይዎ ክሳብ ዝእለይልና ክንሓልፎም ተኮይና ከየመልከቱ ዝኸዱ እንድሕር ኣለዉ ማለት እዩ You're following two cyclists as they approach roundabout in the left-hand lane. ክልተ ሰብ ሳይክል ደድሕሪኦም ንኸይድ ኣለና ማለት እዩ ናብ ጅራፌሪ ይቐርቡ ኣለዉ What would you expect the cyclists to go? ኣብ roundabout ሕጂ ኣብ ጅራፌሪ ናበይ ገጾም ከም ዝኸዱ ወላ ሓንቲ ንፈልጥ ኢና ንሕና ናብ ዝኾነ ከዓ ክኸዱ ክእሉ እዮም ማለት እዩ እንታይ ሕቶ እንታይ ትብለና ኣላ ናበይ ክኸዱ ትፅበዮም ናበይ ክኸዱ ይኾኑ any direction ምክንያቱ ሌፍት እንተኢልና ኣይመልክቱን ኣለዉ ኣብ የማን ዳ ይኹኑ እምበር ወላ እዛ ኣብ ሌፍት ሃንድ ላይን ኣለዉ ብለና ኣሎ ግን ወላ ኣብ ፀጋም ኮይኖም ንየማን ክጥወዩ ይኽእሉ እዮም ዊ ኔቨር ኖ ነቲ የማናይ ላይን ዘይክጥቀምሉ ይኽእሉ እዮም ሕጂ ናብ ዝኾነ ክኸዱ ስለዝኽእሉ ንሕና ኣብ ድሕሪት ክንፅበ ኣለና ማለት እዩ any direction What should you do when you're passing loose ships on the road? ኣባጊዕ ኣለዋ ኣብቲ ፅርግያ ሕጂ ሉዝ ክብለና ከሎ ዋን ምስአን የለን ኣብ ፅርግያ እንድሕር ፀኒሕናና እንታይ ክንገብር ኣለና ብለና ኣሎ go very slowly ብጣዕሚ ቀስ ኢልና ክንሓልፈን ክእል ኣለና ምክንያቱ ዝኾነ ሓፁር ገለ የብለንን ዕፅዋት ኣይኮናን ተፈኒን ክሳብ ዘለዋ ኣብቲ ፅርግያ ብጣዕሚ ተጠንቀና ክንሓልፈን ክንክእል ኣለና ማለት እዩ go very slowly What's the purpose of this road markings? እዚ road marking እዚ ምልክት ኣብ ፅርግያ ንረኽቦ ንምንታይ እንታይ ማለት እዩ ብለና ኣሎ ናይ ኣብ ኣፍ ደገ ቤት ትምህርቲ ገለገለ ኢና ንረኽቦ ኣብኡ ከዓ ፓርክ ክንገብር ኣይፍቀደናን እዩ ምክንያቱ ብዙሓት መካይን ኣብኡ ፓርክ እንድሕር ገይረን እንተን ብመንጎ በቲ ማእከል ፅርግያ ዝኸዳ ቆልዑ ብመንጎቶም መካይን ክሓልፉ ዘይክሪእዎም ክእሉ እዮም ቶም ኣውቲስታታት ማለት እዩ ብጣዕሚ ሓደገኛ ስለዝኾነ ኔቨር ፓርክ ዴር ሕጂ እታ መልሳ እንታይ ትኸውን to ensure children can see and be seen when they are crossing the road እቶም ተምሃሮ ወይ እቶም ቆልዑ ብቐሊሉ ክሪኡን ክረኣዩን ብኣውቲስታታት ማለት እዩ ክረኣዩን ንክሕግዞም ማለት እዩ ነቲ ፅርግያ ክሰግሩ ከለዉ You've just passed your driving test. Driving test حج حلفنا هذا نبل. How can you reduce the risk of being involved in a collision? كم يجينا هنا كاب حرقة كن كتابي تي أب حرقة كن أطوله نخل أدلات كم يجينا وحدة قبلنا له. الجزء عن من تاين مبالغ ما مسويما. Pass plus schemes بحاله لو مسحلف كاتوسدو. ፈተና ምስ ሓለፍካ ትወስዶ ኮርስ ዝያዳ ትሬኒንግ ጌርካ ሞር ብዙሕ ተመክሮ ንክህልወካ ማለት እዩ ከምኡ ዓይነት ትሬኒንግ ተወሲድካ ስቲ ውሕስ ድራይቨር ንክትከውን ይሕግዝ ገለ ንምባል ባይ ቴኪንግ ፋዘር ትሬኒንግ ተወሳኺ ኮርስ ብምውሳድ ውሕስ ሴፍ ድራይቨር ክትከውን ይሕግዘካ እዩ ማለት እዩ What does this sign mean? እዚኣ ምልክት እዚኣ እንታይ ማለት እያ ሳይን እዚኣ እዚኣ ምልክት እዚኣ ኣብቲ ናይ ሳይክል ሌን ናይ ሳይክልን ፔደስትሪያንን ብሓንሳብ ዝጓዓዝሉ ማለት እዩ shared route for cyclists and pedestrians እያ ትብል እሳታ ሳይን ምስ ወደአት ኣጋር በይኑ ኸውን ሳይክል በይኑ ነናቶም ላይን ኣለዎም ማለት እዩ እዛ ሳይን ዘላታ ቦታ ግን ክልቲኦም ብሓንሳብ ይኸዱ ማለት እዩ ኣብ ሓንቲ መገድስ ክልቲኦም ክጥቀሙላ ክእሉ ሕጂ route for pedestrians and cyclists تخون مالتي مز You've driven up to a pelican crossing allo قدمينا نبا What must you do while the amber light is flashing amber light in the hair flash تقبر على pelican crossing amber light flash تقبر انت لا انت نقبر سب ابت صرغا انتلو ዝሰግር እንድሕር ኣሎ ደው ኢልና ክሳብ ዝውድእ ንፅበዮ ይፅበ እንድሕር ኣሎ ከይሰገረ ግን ሓንቲ ወላታ ቀዳመይቲ ስጉምቲ እንተዘይጀሚሯ ኣምበር ፍላሽ እንዳገበረት እቲ ብጫ መብራህቲ እንዳበልዓት ከላ ክንከይድ ንኽእል ኢና ሕጂ እዛ ናይ ፔሊካን ከይተደናግረና ፍላሽ ትገብር እንተላ ነቲ ኦልሬዲ ዝሰግር ዘሎ ሰብ ንዕኡ ጥራይና ጊቮይ ንህብ ጊቮይ ቱ ኤኒ ፔደስትሪያንስ ኦን ደ ክሮሲንግ
on the crossing ማለት already ይሰግራሉ ማለት you're about to overtake a cyclist ንሳይክል ክንሓልፎ ተዳሊና ኣለና why should you leave them as much room as you would give to a car ንምንታይ ኢና ማራ ልክዕ ከምቲ ንመኪና ክንገድፈላ ዝግባአና ቦታ ንምንታይ ኢና ወላ ንሳይክል ክንድኡ ቦታ ገዲፍናሉ ንሓልፍ ብለና ኣሎ እቲ ሳይክል ኩሉ ግዜ ዝኾነ ነገር ኣብ ቅድሚኡ ተጸኒሕዎ ንዕኡ ከወግድ ተጣዊዩ ማእከል ጥርግያ ካኣቱ ይኽእል እዩ ሕጂ ሳይክል ክንሓልፎም ከለና ማራ ተጸጊዕናዮም ተሓሊፍና ክሽርሸሩ ይኽእሉ ወይ ሰንከልከል ክብሉ ይኽእሉ ማለት እዩ የሆነ ፀጋም ከምዚ ክሽገሩ ይኽእሉ እዮም ወላ ክሳብ ከወድቁ ይኽእሉ እዮም ማለት እዩ ስለዚ ናግፊሕና ንሓልፎም ሕጂ the cyclist may be unsettled if you pass too near them ማራ ቀሪብናዮም ድሕር ሓሊፍና ክሳብ ሰንከልከል ኢሎም ክወድቁ ዳርጋ ይኽእሉ እዮም ማለት እዩ why should you check for motorcyclists just before turning right into a side road ካብ ዓብ ፅርግያ ናብ ዲእሽተይ ፅርግያ ክንጥወ ንፅበ ነርና ንበል ብቅድሜና መካይን ድሕር መፅእ ኣለዋተን oncoming vehicles ንዓን ጊቭዌይ ሂብናዮ ንፀንሕ ምስ ንየማን ክንጥወ ከለና ግን ንምንታይ ኢና ቸክ ንገብር ምክንያቱ ብየማንና ሞተርሳይክልስ ሰብ ሞቶ ካሕልፉና ስለ ዝኽእሉ ክንጥወ ከለና ንየማን ክንጥወ ከለና ከይንሃርሞም ኩሉ ግዜ right door mirror check ንገብር ብየማንና ቸክ ጌርና ክንጥወ ማለት እዩ they may be overtaken on your right ብየማንካ ሓልፍኻ ስለ ዝኽእሉ የማንካ ቸክ ጌርካ ኢኻ ትጥወ you're driving past parked cars park ዝገበራ መካይን ሓልፈና ኣለና what should you do if you see a bicycle wheel sticking out between cars ፍርቂ ናይ ሳይክል ንበል ወይ ተቐዳማይ ጎማ ቅልቅል እንሕሪሉ በቲ ብሞንጎ ፓርክ ዝኾነ መካይን እንታይ ክንገብር ኣለና ብለና ኣሎ ምናልባት ሃንደበት ክትወፅእ ስለ ትኽእል በዓል ሳይክል ሃንደበት ክትወፅእ ስለ ዝኽእል ደው ንክንብል ክንዳሎ ኣለና ቀስ ኢልና ደው ንክንብል ክንዳሎ ኣለና slow down and be prepared to stop for cyclists by the way መብዛሕትኡ እዚ ሕቶታት ብፍላይ እዚ vulnerable road users ድብል slow down and be prepared to stop for cyclists or for anything slow down and be prepared to stop ኣማራፂ እንድሕር ርኢና ምናልባት እንድሕር እታ መልሲ እንድሕር ተደርብሸና መሲላ ከምዚ ዓይነት ውሑስ ዝበልናዮ ምርጫ እንድሕር መሪፅና ላይክሊ እዚኣ ክትከውን ትኽእል ማለት እዩ ከምኣ ገምቱ ማለት ኣይኮነን ግን መብዛሕትኡ ቀስ ኢልካ ደው ክትብል ተዳሎ እሱ ዝወሓሰ ምርጫ ወላ ካብቲ ካልእ እንድሕር ርኢናዮ ማለት እዩ ኦኬ you're following a cyclist ድሕሪ ሳይክል ንኸይድ ኣለና what should you do when you wish to turn left a short distance ahead okay ንየማን ንፀጋም እንድሕር ክንጥወ ኺና በቃ ዳርጋ ነዊሕ ከይከድና ንፀጋም ክንጥወ እንድሕር ኮይንና ሞኻ ድሕሪ ሳይክል ንኸይድ እንተለና እንታይ ክንገብር ኣለና ብለና ኣሎ ክንሓልፎ ኣይግባአናን እዩ ምክንያቱ እሱ ኣብታ ኣንጎሎ ክበፅሕ ንሕና ኣብኣ እንድሕር በፂሕና ክንሃርሞ ስለ ንኽእል ክንጥወ ከለና ማለት እዩ እንታይ ኢና ክንብላ መልሳ hold back until the cyclists have passed the junction ነታ ክንጥወላ ዝደለና ጃንክሽን ክሓልፋ ክእል ኣለዎ እቲ ሳይክል ድሕሪኡ ንሕና ነጥወ ጃንክሽን ማለት ኣንጎሎ ናብ ሓድሽ ፅርግያ ነጥወየሉ ኩርናዕ ማለት እዩ you're driving in town ኣብ ከተማ ንዝውር ኣለና why should you be careful if there is a bus at a bus stop on the other side of the road ሕጂ ባስ ደው ኢላ ኣላ በቲ ሓደ ብኦፖዚት ፅርግያ ማለት እዩ ንምንታይ ኢና ክንጥንቀቕ ዘለና ይብለና ኣሎ ምክንያቱ ካብ ባስ ዝወረደ ሰብ ብቅድሚኣ ክሰግር ክፍትን ንኽእል እዩ so ንዖም ኢና ንጥንቀቕ ማለት እዩ pedestrian may come from behind the bus ብድሕሪያ ንሕና ብኦፖዚት ሳይድ ስለ ዘለና ብድሕሪያ ውርድ ኢሎም ካብ መኪና በታ በስ ብድሕሪያ ክሰግሩ ስለ ዝኽእሉ ንዖም ጥንቀቐሎም ኣለና you're approaching this roundabout ነዚያ ጀረፊር እዚኣ ቀሪብና ኣለና what should you do when a cyclist is keeping to the left while signaling to the right ንየማን ገፁ ኢሉ የመልክት ኣሎ ግን ከዓ ኣብ ፀጋማይ ላይን ኣሎ እንታይ ክንገብር ኣለና
allow them space to turn በቃ ቦታ ሙሉእ ቦታ ክንገድፈሎም ኣለና ክሳብ ዝጠወዩ ከዓ ክንፅበዮም ኣለና እኹል ቦታ ገዲፍና ማለት እዩ allow them space to turn where would you see this sign እዛ ምልክት እዚኣ ኣበይ ክንርኣ ንኽእል እዛ ፍልጥ እያ on a school bus ኣብ ናይ ቤት ትምህርቲ ባስ ማለት እዩ you want to reverse into a side road what should you do if you aren't sure that the area behind of your car is clear ናብ ንእሽተይ ፅርግያ ሪቨርስ ክንገብር ደሊና ካብ ዓብ ፅርግያ ማለት እዩ ብድሕሪና ግን እንታይ ኣሎ ክንፈልጥ እንድሕር ዘይክኢልና እንታይ ክንገብር ኣለና ይብለና ኣሎ ወፂና ቸክ ንገብር get out and check ሽዑ ሪቨርስ ጌርና ክንከይድ ንኽእል ማለት እዩ what would you do if you see older people crossing road ahead እዛ ዓበይቲ ሰባት ናይ ዕድመ ሰብ ፀጋደ ንበሎም ፅርግያ እንድሕር ዝሰግሩ ኣለዉ እንታይ ክንገብር ኣለና ምክንያቱ ማራቐስ ኢሎም ስለ ዝሰግሩ ዓቕሊ ጌርና ክንፅበ ክንክእል ኣለና ወይ ክንህውኻም ገለ ቢብ ከነብል ወይ ራን ከነብሎ የብልናን ኢንጂንና ማለት እዩ be patient ዓቕሊ ክንገብር ኣለና and allow them to cross in their own time ኣብቲ ግዚኦም ወሲዶም ቀስ ኢሎም ክሰግሩ ከነፍቅደሎም ክንክእል ኣለና ማለት እዩ what does it mean when moving vehicle is showing a flashing amber beacon ቀስ ኢላ ትኸይድ ያ ወላ by the way ዝኾነት መኪና ኣምበር መብራህቲ እንዳወልዐት እንትኸይድ ዘላ ከምዚ እንታይ ማለት እዩ ይብለና ኣሎ ኣምበር መብራህቲ ብጫ ዓይነት መብራህቲ እንዳወልዓ ዝኸዳ ዜን ናይ ፅሬት ኾና ናይ ጎሓፍ ከምዚ ይኾና ወላ ዜን ናይ ሮድ ወርክ ዝሰርሑለን እሰን እንቲ ብጫ መብራህቲ ብትላዕሊአን እንዳወልዓ ዝኸዳ ማለት እዩ ኩለን ከዓ ቀስ ኢለን ዝኸዳ እጂ the vehicle is slow moving ንገብራ ከምዚኣ ማለት እዩ what hazard should you be especially aware of if you're turning left into a side road ናብ ንእሽተይ ፅርግያ ንፀጋም ንጥወ እንተለና እንታይ ኢና ዝያዳ ቸክ ክንገብር ዘለና ኣጋር ምክንያቱ እሶም ቀልጢፍካ ንኽትሪኦም ኣሸጋሪ ስለ ዝኾነ what should you do if the left hand pavement is closed due to street repairs ፀጋማይ ማሻቤሊ እንድሕር ተዓፅዩ ብሮድ ወርኪንግ ማለት እዩ እንድሕር ተዓፅዩ እንታይ ክንገብር ኣለና watch out for pedestrians walking on the road ኣትከውን እንድሕርቲ ፔቭመንት ወይቲ ማሻቤሊ እንድሕር ተዓፅይዎም ብፅርግያ ክኸዱ ክጉደሉ እዮም ቶም ሰብ so ንዓም ክንጥንቀቐሎም ኣለና you're in a country road that has no pavement ማሻቤሊ ዘይብሉ ፅርግያ ኣብ ካንትሪ ሮድ ማለት ኣውትሳይድ ካብ ከተማ ወፅእ ኢልካ ከምኡ ማለት እዩ ማሻቤሊ ዘይብሉ ፅርግያ ንጓዓዝ ኣለና what should you anticipate finding on your side of the road በቲ ፀጋማይ ወገን ናይቲ ፅርግያ እንታይ ክንፅበ ንኽእል ፔደስትሪያንስ ብእግሮም ክኸዱ እዮም ምክንያቱ መገዲ ኣጋር የለን በቲ ወሰን ናይቲ ፅርግያ ማለት እዩ what does this sign mean እዛ ምልክት እዚኣ እንታይ ማለት እያ simply ኣብ red triangle ስለዘላ cycle route ahead ብቅድሜና ናይ ሳይክል መገዲ ኣሎ ምባላ ማለት እዩ this junction controlled by traffic lights has marked area between two stop lanes what is it for እጂ ክልተ ላይን ኣለዋ እዚኣ ንሪኣ እንተለና ሓንቲ ኣብዚ ኣላትና ተኻለይቲ ከዓ ታጫፈ ክልተን እንታይ ማለት እየን ብለና ኣሎ እዛ ሲምፕሊ እንታይ ትገልጽ ኣብታ ቀዳመይቲ ላይን ደው ክንብል እንተዘይክኢልና ኣብዚኣ እንድሕር ደው ክንብል ዘይክኢልና ኣብታ ካልአይቲ ናይ ግድን ደው ክንብል ኣለና ኣብታ ጫፍ ናይ ግድን ደው ክንብል ኣለና ማለት እዩ ምናልባት ንሂርና ንፀንሕ ገለና እታ ቀዳመይቲ ሓሊፍና ኣብታ ካልአይታ ደው ክንብል ኣለና እምበር ብምልእታት እያ ሳይክል ላይን ኩላ እዚኣ ቦክስ ክንኣትዋ ኣይፍቀደናን እዩ ኣቐዲምና ኢና ደው ክንብል ዘለና እዛ ሕቶ እንድሕር ርኢናያ ግን እታ ቦታ እዚኣ ብምልእታታ ቦክስ ንምንታይ ኣብኡ ኮይና ይብለና ኣሎ ማለት እዩ
እዚኣ ብምልእታ እዛ ቦክስ ንምንታይ ኣውላ ነቲ ሳይክል ኣብተን ቅድምተን መካይን ፖዚሽኑ ኣብኡ ደው ንኽብል ማለት እዩ ሕጂ መልሳ እንታይ ኢና ንገብራ to allow cyclists to position in front of the road in front of the other traffic ቅድሚትዮም መካይን ተሰሪዐን ኣለዋ ብድሕሪት ኣብ ቅድሚአን ኣብ ማእኸል ፅርግያ ፖዚሽን ክገብሩ ተፍቅደሎም ማለት እዩ ቦክስ You've stopped at the Pelican Crossing. Pelican Crossing ደው ኢልና ኣለና What should you do if a disabled person is crossing slowly in front of you and the lights changes to green? Pelican Crossing ይኹን ወላ ዝኾነ ዓይነት ክሮሲን ቀስ ኢሉ ዝሰግር ሰብ ኣብ ፅርግያ እንተሎ ብሓፂሩ ደው ኢልና ክሳብ ዝሰግር ክንፅበዮ ጥራይ ዘለና ምክንያቱ እንዳሰገረ ክንከይድ ኣይንኽእል ኢና so እዚ common sense ሕቶ ስለ ዝኾነ wait for them to finish crossing ክሳብ ዝሰግሩ ክንፅበዮም ንክእል ኣለና You want to turn right from a main road into a side road ካብ ዓብ ፅርግያ ናብ ንእሽተይ ፅርግያ ክንጥወደ ኣለና ንየማን ማለት እዩ What should you do just before turning? ከቅድሚ ምጥዋይና ግን እንታይ ክንገብር ኣለና እዚ ሕቶ እዚኣ ቀዲምና ልዕልና ነርና ከቅድሚ ምጥዋይና የማናይ ቸክ ክንገብር ኣለና የማናይ መንኩብና ማለት እዩ በቲ ብላይንድ ስፖት ንብሎ ሞተር ባይክ ይኹን ዝኾነ ይሓልፈና ከይህሉ check for traffic overtaking on your right